ዝተፈተኹም ህፃናት፣ ከም መቐጸልታ እቲ ካብ ዝተፈላለየ ጽሑፋት ብምውካስ ብኣኒሜሽን ዝተሰነየ ብዛዕባ እንስሳታት ዘቕርበልኩም ዘለኹ፣ ንሎሚ መዓልቲ ኸኣ ብዛዕባ ፈረስ የዳልወልኩም ኣለኹ። ፈረስ ብጣዕሚ በሊሕን መስተውዓልን ፍጥረት እዩ። ልክዕ ከም ከልቢ ብቐሊሉ ክመሃር ዝኽእል ፍጥረት ኮይኑ፣ ልዑል ናይ ምዝካር ክእለት ዘለዎን እሙንን እንስሳ እዩ። ፈረስ ኣዝዩ ሓያል እንስሳ እዩ። ካብዚ ተበጊሰን ዝተፈላለያ ኣፍረይቲ ትካላት ነቲ ዘፍርዮ ነገራት ብሓይሊ ፈረስ እየን ዝዕቅንኦ። ሆርስ ፓወር። ፈረስ ኣብ ጉያ ኣዝዩ ቅልጡፍ ዝኾነ እንስሳ እዩ። ኣብ ሓደ ሰዓት ክሳብ 70 ኪሎ ሜትር ናይ ምጉያይ ዓቕሚ ኣለዎ። ካብዚ ተበጊሶም እዮም ደቂ ሰባት ንውድድር ዝጥቀምሎም። ፈረስ ደው ኢሉ ከሎ ክድቅስ ዝኽእል ፍጥረት እዩ። ፈረስ ለይትን መዓልትን ደው ኢሉ ስለ ንሪኦ ዘይድቅስ እዩ ዝመስለና። ብዝተገብረ መጽናዕቲ ግን ፈረስ ደው ኢሉ ከሎ ካብ 4 ክሳብ 15 ሰዓታት ክድቅስ ይኽእል እዩ። ፈረስ ክሳብ 205 ዝኾኑ የዕጽምቲ ኣለዎ። ናይ ሓደ እኹል ሰብ የዕጽምቲ 206 እዩ። እዚ ቁጽሪ እዚ ከኣ ምስ ናይ ፈረስ ተመሳሳሊ እዩ። ደቂ ሰባት ካብ ቀደም ዘበን ኣትሒዞም ንመጓዓዝያ፣ ንውድድር ወዘተ ይጥቀምሎም። ብፍላይ ቀደም እዋን ከምዚ ሕጂ ስሉጥ መጓዓዝያ ኣብ ዘይነበረሉ፣ ህጹጽ ወይ ዘህውኽ መልእኽቲ ምስ ዝህልወካ ብፈረስ እዩ ዝሳለጥ ነይሩ። ናይ ፈረስ የዒንቲ ክሳብ ዳርጋ ብኹሉ መኣዝን ማለት 360 ዲግሪ ዝርከብ ነገራት ክርኢ ይኽእል። ፊት ንፊት ዘለዎ ነገራት ንኽርኢ ቁሩብ ክሳዱ ጠውዩ ክርኢ ኣለዎ። ምኽንያቱ ኣቀማምጣ የዒንቱ ፍልይ ዝበለ ስለ ዝኾነ። ውላድ ፈረስ ምስ ተወልደ ድሕሪ ቁሩብ ሰዓታት ክኸይድ ይጅምር። ፈረስ ብህይወት ክሳብ 30 ዓመት ክትጸንሕ ይኽእል። ጥዕና ናይ ሓደ ፈረስ ንምሕላው ብግቡእ ክንምግቦም፣ ናብ ናይ እንስሳ ሓኪም ብምውሳድ ኩነታት ጥዕንኡ ክንከታተሎ ኣለና። ልዕሊ ዓቐን ክንጽዕኖ የብልናን። ኣፍራስ ብሓባር ምስ ደቂ ሰባት ይኹን ምስ ካልኦት ከምኣቶም ኣፍራስ ክነብሩ ዝፈትዉ ፍጥረታት እዮም። ዘይከም ሰብ፣ ፈረስ ብኣፍንጭኡ ጥራይ እዩ ከተንፍስ ዝኽእል። ብኣፉ ከስተንፍስ ኣይክእልን እዩ። ፈረስ ፍሉይ ናይ ምስማዕ ክእለት ዘለዎ እንስሳ እዩ። ደቂ ሰባት ኣብ ኣእዛኖም ሰለስተ ጭዋዳታት ኣለዎም። ፈረስ ግን 10 ጭዋዳታት ስለ ዘለዎ፣ የእዛኑ ክሳብ 180 ዲግሪ ብምዛር ካብ ዝተፈላለየ መኣዝን ንዝመጽእ ድምጺ ብቐሊሉ ክሰምዕ ይኽእል። ዝተፈተኹም ህፃናት፣ ካብዚ ገለ ተማሂርኩም ክትኮኑ ተስፋ እንዳገበርኩ፣ ኣብ ካልእ እዋን ብተመሳሳሊ ኣርእስቲ ማለት ብዛዕባ እንስሳታት ሒዘልኩም ክሳብ ዝመጽእ፣ ኣብ መዓልታዊ ህይወትኩምን ኣብ ትምህርትኹምን ኣሳልጦ ይምነየልኩም።